ሰላም ቤተሰብ ከመይ ትኾኑ? ሰላም የአነ እግዚአብሔር ይመስገን። ከምቲ አነ ሰላም ዘለኽዎ ሰላም ክትኮኑ ናይ ኩሉ ግዜ ትምኒተ እዩ። እምበር ቤተሰብ ዘይኮንኩም ሳብስክራይብ ብምግባር ቤተሰብ ኩኑ። ቤተሰብ ንዝኾንኩም ድማ ስለ ኩሉ ትገብሩለይ ምብርትታዕ ካብ ልቢ ኣዝየ ደመስግን ክቡራት ኣሕዋተይ። እምበር ከምቲ ልሙድ ሓንቲ ንእሽተይ ሓፃር ዛንታ መሃሪት እያ ኢለ ሕልፍ ክብል ካብ ዝረኸብክዋ እያ። ደስ ካብ ለበለትኒ መሃሪት እያ ኢለ ላኡ ኸብለኩም። ኣብ ሃገረ ሊባኖስ ኣብ ዝርከብ ሓደ ቤት ትምህርቲ ህፃናት መምህር እንዳምሃረት ከላ ካብ ተምሃሮ ሓደ ኣብ መንጎ ትምህርቲ ተንሲኡ መምህር ካብ ቦርሳይ ንብረት ተሰሪቐ ኣለኹ ብምባል ሓበራ። እታ መምህር በቲ ስርቂ ኣመና ተቖጢሓን ንገዛ ኣሳሲራ ንኩሎም ተምሃሮ ኣብዚ ንኡስ ዕድሚኦም ብኸመይ ስርቂ ከማዕብሉ ክኢሎም ብዝብል ኣጠማምታ ኣትኲራ ጠመተቶም። ብድሕሪዚ ነቲ ዝተሰረቐ ንብረት እንታይ ምዃኑ ኣጻርያ ናይ ኩሎም ተምሃሮ ቦርሳ ክትፍትሽ ጀመረት። ኣብ መንጎ እዚ ሓንቲ ጓል 10 ዓመት ህፃን ነቲ ቦርሳ ከፊታ ምፍታሽ ኣበየት። በቲ ተግባር ህፃን ዝተቆጥዐት መምህር ሕርቃና ምቁፅፃር ስለዘይከኣለት ናብታ ተምሃሪት ጥፍ ኢላ ንስኺ ኢኺ ነቲ ንብረት ዝሰረቅኪ በለታ። ፖሊስ ድማ ክፅዋዓልኪ የበለታ። ኣንቲ ሰራቂት ብምባል ዓው ኢላ ክትጓየቃን ክትፀርፋን ከላ ካብቲ ክፍሊ ወፃኢ ኣብ ኮሮድዮ ተሓልፍ ዝነበረት ናይቲ ቤት ትምህርቲ ዳይሬክተር ነቲ ጫውጫው ሰሚዓ ናብቲ ክፍሊ ኣተወት። ነታ ዳይሬክተር ዝረኣየት ተምሃሪት ብፍርሒ እንዳቀጥቀጠት ብቻኺ ይቕረ በልለይ ኣነ ሰራቂት ኣይኮንኩን በለታ። ተደሊኺ ክትፍትሽኒ ትኽእሊ ኢኺ ነቲ ተፍትሽ ግን ኣብ ቅድሚ ተምሃሮ ኣይትግበርዮ ብምባል ኣብ እግራ ወዲቓ ክትልምና ተዓዘበት። መምህር ናይታ ተምሃሪት ስምዒት ክንዲ ትመሚ ብኣንጻሩ ሕርቃናና ሰማይ ደይቡ ጎየቓ ኣዛየደት ወሰኸት። ኣብዚ እዋን ብሕድመ ብስል ዝበለት ዳይሬክተር ህድእ እሞ በሊ ነዚ ዝተፈጠረ ነገር መታን ብዝርዝር ክትነግርኒ ክልቴኹም ሰሓቡኒ በለቶም ብምባል ናብ ቤት ፅሕፈታ ወሰደቶም። ኣብ ቤት ፅሕፈት ምስ ኣተወት ዳይሬክተር ነታ ህፃን ህድእ ኢላ ኮፍ ክትብል ሓበረታ። ተምሃሪት ግና ህድእ ምባል ፀጊምዋ ምንቅጥቃጥ ወሰኸት። ዳይሬክተር ፍሽኽቲ ኣሰንያ ኣንቲ ፅብቕቲ ኣብቲ ቦርሳኺ እንታይ እዩ ዘሎ ብምባል ብፍቕሪ ሓተተታ። ተምሃሪት ኩልንትንኣ ብሕፍረት ተሸቕሪራ ድምፃ ትሕት ኣቢላ ኣብ ቦርሳይ ዘሎ ንብረት ዘይኮነ ተምሃሮ በሊዖም ዝገደፍዎ ተረፍ መረፍ ምግቢ እዩ ብምባል ተዛሪባ ሓፊራ ደነነት። ዳይሬክተር ተገሪማ ስለምንታይ ከምኡ ጌርኪ በለታ። ካብቲ ዝደነነቶ ቅንዕ ከይበለት ንሕዋተይ ክወስደሎም ደልየ እየ በለታ። ኣብዚ ህሙት ዳይሬክተር ካብ ኮፍ መበሊኣ ተንሲኣ ናብኣ ብምፅጋዕ ብፍቕሪ እንዳጠመተት ኣጆኺ እስከ ብዛዕባ ኣቦኽን ኣዴኽን ንገርኒ በለታ። ተምሃሪት መንታ ንብዓት እንዳዛረየት ከምዚ ክትብል ጀመረት። ኣቦይ መራሒ መኪና እዩ ነይሩ። ሓደ መዓልቲ ግና እዛ ፋርስ ሓሽሽ ተጠቃማይ ኢኻ ብዝብል ገበን ተጠርጢሩ ተኣሲሩ ናይ ኣቦይ ምእሳር ሰምዐት ኣደይ ድማ ሃለዋታ ጥፊኣ ኣብ ሆስፒታል ኣተወት። ብሰንኩ ድማ ለቢሳ። እዚ ፀገም ኣብ ገዛና ምስ ወረደ ኣብ ገዛና ዝብላዕ ዝስተ ተስኣነ። ኣነ ድማ ኣብ ገዛ 2 መናእሰይ የሕዋተይ ስለ ዘለዉ ብጥሜት ካብ ዝሞቱ ነዚ ተረፍ መረፍ ሒዘ ከዕንግሎም ደልየ እየ ኣብ ቦርሳይ ገይረዮ በለታ። ብቻኺ ንተምሃሮ ከይትነግሩለይ እንተሰሚዖም ትምህርተይ ከቋርፅ እየ በለት። እዚ ንህፃን ኣይኮነን ንዓበይቲ ዝኸብድ ናይ ህይወት ፈተና ዝሰምዐት ዳይሬክተር ልባ ተሰይሩ ሓቒፋታ ኣጀኺ ዛጓለይ ንስኺ ጅግና ኢኺ ብምባል በኸየት። ኣብ መንጎ እዚ ንኩሉ ዘረባ ተምሃሪት ትሰምዕ ዝነበረት መምህር ብግብራ ተጣዒሳ ብደዋ ክትበክት ጀመረት።
ሓቂፋ ይቕረበልኒ ከይትብላ ኣብ ቅድሚ ተምሃሮ ዘዋረደታ ተዘኪርዋ ብደዋ ነቐፀት። ኩነታት መምህር ዝተዓዘበት ዳይሬክተር መምህር ነታ ተምሃሪት ይቅርታ ገይራ ብኸምዚ ብምባል መዓደታ። ኩሉ ግዜ ኣብ ጉዕዞ ህይወትና ነቲ ሓቂ ከየፃረና ብድብድቡ ክንፈርድ ወይ ከዓ ክንውስን ኣይግበአናን። ምክንያቱ ነቲ ሓቂ ምስ ፈለጥና ኣብ ጣዕሳ ወዲቕና ነብስና ብምውቃስ ኣብ ዘይተደለየ ፀገም ክንወድቕ ንኽእል። ብተወሳኺ ነቲ ንጹህ ሰብ ክንጎድእ ስለ ንኽእል ብምባል ረዚን ትምህርቲ ሂቦም ኣፋነውዋ። ሕልፍ ክብል ካብ ዝረኸብዋ ደስ ዝበለት ዛንታ እያ። ንስኹም ድማ ካብዚኣታይ ተማሂርኩም ኣብ ኮመንት ኣቕምጡለይ። ስለቲ ኩሉ ብብርትታዕ ዝገብሩለይ ድማ ብልቢ ኣዝየ ለመስግን ኩለኹም ክቡራት ቤተሰበይ። እስካብ ብኻሊእ ልመፅእ ድማ ስስናይ ዘበለ ንዓኹም ኣዝየ ድማ ብልቢ የለመስግን። ቴንኪዩ ሶ ማች